إلا ما خيساتي تماهير كسبكني نسخيخ تسفى أنا زاجزة سبكين كأت ملسي قدي بلكن كبر حفتي كل سعرخ كنت أيكون إذا شيئتنا ينقعونا يخلم نجزيها أخلكي من البات تدونجيكي كنا نفعتي أخي قراب تخندقونك متكات أخونكي مسألة أخي بس أذهب قوة تليفون دولو هاي لسبيه كله سلام كبرات تخطاتلتي channelي لومي كابتلو مدوصاي حدا نفس سغاخم زنكتكت حنقولكم دما زنقاقه مسات زانتا حزلكو مصي ኣለኹ ክልተ መሓዙት ሓደ ካብ ጨካነ ድኽነት ተላዒሉ ብጻዕሩ ዝበረኸ ሓደ ድማ ካብ ማእከል ወርቅን ብሩሩን ተወሊዱ ብስንፍንኡ ዝወደቐ እቲ ታሪኽ እዚ ዛንታ ጥራይ ኣይኮነን ንዓኻ ንዓኺ ንኹልና ዝወሃብ ናይ ህይወት ትምህርቲ እዩ መጻኢኹም ኣብ ኢድኩም ምዃኑ ትፈልጡሉ እንተደሊኹም እዚ ቪድዮ ክሳብ መወዳእታ ተኸታተልዎ ጻዕሪ ወይሲ ሃብቲ ናይ ሳሙኤልን ሄኖጉን ናይ ህይወት ተመክሮ ኣብ ሓንቲ ንእሽተ ከተማ ክልተ መሓዙት ነበሩ ሳሙኤልን ሄኖጉን ዝበሃሉ ናይ ሓደ ክፍሊ ተምሃሮ ሳሙኤል ካብ ጥሜትን ድኽነትን ዝበቆለ ንፉዕ ነበረ ሄኖግ ድማ ኣብ ማእከል ወርቅን ብሩሩን ዝዓበየ ክልቲኦም ሓደ ዓይነት ዕድመ ግና ዝተፈላለየ ዓለም ነበሮም ሳሙኤል ንጉሆ ብእግሩ 5 ኪሎ ሜትር ይጓዓዝ ሳእኑ ተበቲኹ ክዳኑ ድማ ሕብሩ ዝቀየረ ነበረ ግና ኣብ ጅብኡ ኩሉ ግዜ መጽሓፍ ኣይፈልይም ንሱ ድኽነት መርገም ዘይኮነ ፈተና ምዃኑ ይርዳእ ኣብ ውሽጡ ዘሎ ሃልሃልታ ዓወት ክሳብ ዓጽሙ ይስምዖ ሄኖግ ግና ብዘመናዊት መኪና ተሰንዩ ይመጽእ ምስ ተረፍ መግቡን ክቡር ኣልባሳቱን ኣብ ክፍሊ ኣትዩ መምህር ዝብሎ ኣይግድሶን ኣቦይ ሃብታም እዩ ትምህርቲ ንምንታይ ኣድልየኒ ይብል ብዘለዎ ስለ ዝተኣማምን ንናይ ጽባሕ ሸለል ይብሎ መዓልታዊ ዕማም ሳሙኤል ድሕሪ ትምህርቲ ይጅምር ቃንዛ ሕቑኡ እንዳተጻወረ እንጨይቲ ምስ ኣዲኡ ይዓሪ ምሸት ብናይ ላምባ ፋኑስ እንዳኣንበበ ይሓድር ዓይኑ ብትኪ እንዳሓረረ ሕልሙ ግና ኣይሓረረን ንሱ ምስድርኡ ካብቲ ሕሰም ከውፅኦም ይጽዕር ሄኖግ ድማ ምሸት ምስ መሓዙቱ ይዘልል ቪድዮ ጌም እንዳተጻወተ ጊዜኡ ብኾንቶ የባኽን ስድርኡ ጻዓር ክብልዎ ከለዉ ይስሕቆሎም ገንዘብ እንተሃልዩ ኩሉ ይከኣልዩ ዝብል መትከል ነበሮ ናይ ህይወት ትርጉም ኣብ ምዝንጋዕ ጥራይ ይመስሎ መዓልቲ ፈተና ክመጽእ ከላ ሳሙኤል ይሕጎስ ምኽንያቱ ንሱ ንመዓልቲ ዓወት ስለ ዝተዳለወ ሄኖግ ግና ይጭነቕ ልቡ ድማ ትርክ ትብል ምኽንያቱ ገንዘብ ኣብ ፈተና ወረቐት ኣይሰርሕን እዩ ጻዕሪ ጥራይ እዩ ኣብቲ ግዜቲ ንጉስ ዝኸውን ሳሙኤል ብዘይ ጸገም ንኹሉ ሕቶታት መለሶ ፍልጠቱ ኣብ ወረቐት ከም ወርቂ የንጸባርቕ ሄኖግ ግና ንየማነ ጸጋም ይላቦ መን ክሕግዘኒ ይብል ግና ሰብ ባዕሉ ሓሊፉ እዩ ንነፍሱ ዝሕግዝ ሄኖግ ኣብ ማእከል ሃብቱ ፍልጠቱን ተሸገረ ውጽኢት ፈተና ክመጽእ ከሎ ኩሉ ሰብ ተሰብሰበ ሳሙኤል ሓደ ካብቶም ብሃገር ደረጃ ቀዳምነት ኮነ ስሙ ኣብ ጋዜጣ ሮድዮን ክጽዋዕ ጀመረ ኣዲኡ ብሓጎስ ኣብ ማእከል ዕዳጋ ጨደረት ናይ ጻዕሪ ዋጋ ብንብዓት ሓጎስ ኮይኑ ፈሰሰ ሄኖግ ግና ወዲቑ ስሙ ኣብ መወዳእታ ተጻሕፈ ስድርኡ ሓፈሩ ሃብቶም ክሕግዞም ኣይከኣለን ሄኖግ በቲ ዝገበሮ ሸለልትነት ክትዓስ ጀመረ ግና ግዜ ሓሊፉ እዩ ጻዕሪ ናይ ግዜ እዩ ጣዕሳ ድሕሪ መከራ ትርጉም የብሉን ሳሙኤል ናፃ ናይ ትምህርቲ ዕድል ረኸበ ናብ ዓባይ ዩኒቨርሲቲ ክኸይድ ተዓደለ ሄኖግ ግና ኣብታ ከተማ ኮለል ክብል ተረፈ ኣቦኡ ባዕልኻ ጠፊእኻ ብላዕ ኢሎም ተቐጥዑ ኣብ መንጎ ክልቲኦም ዘሎ ጌጋ ክሰፍሕ ጀመረ ዓመታት ሓሊፉ ሳሙኤል ኣብ ቤት ትምህርቱ በሊሑ መሃንድስ ኮይኑ ዓበይቲ ህንጻታት ክሰርሕ ጀመረ
بفلتته علم كزدنو قلو جمرت كابتا نؤشتو جوجو ناب عبي هنسا تساقاقره دخلنتو تاريخ قينو ترفه سعرو جنا تخطلو تينو جنا دي حرمات أبوه كله تغيره نتز ترف حبتي بزي فلتت كم حضرو فتنه جن محازته ببلحات جنزبو ودقلو نبرت باب حدا كشيء تنكتفئن جمره حبتي بزي فلتت كم حوصا عماي كونه ساميل جنا لومي عبي تكال آقيمو ألو نوزحان دخاتا تمهارو يحجز أنا بدخنت سلاز حالفكو عنزاهم يرد عنيو يبل بجنزب زي كونه بحياونة تفتوه نحكنا حبتام ترجمو ساميل أرعيه هنو جنا لومي بعد إيدو طرفه زي حجزو ساني بتوم مسؤول برعو لومو قصم كالكلوه ود حبتام زبل سم تفيقو تمسواتي كونه عبقوداناتات بتميت كساقاية جمرت نايت مالي متشؤنت لومي حلمو خوينو طرفه حدا معالتي هنو نسرح مملكة تحيزو كده عبتا عبي تكال ساميل تساريعو قامي ساميل بمكينو كحلق كله نعاركو رأيب عبتي متشؤنت زعبي هنو لومي دوخي ورخبو لبو تتنكفت نبعات دما مصو ساميل كاب مكينا وريدو نهنو حاقفو هنو جنا كاب حفرتو استلع عليه كتمت أي كالن أجوخوا عركي يوت كل جزء عدل تهبيع ولو ساميل نهنو نابيتو وسيدو مقبو صبو مقبار كاب عابي لبيئو زمنشو ساميل دما نهنو حدش سرا حبو كابتا تحتي جميركا سعر أني دما كحجزكا ولو هنو لومي واقع سرحو كردو جمره كابتي زنوبورة تعبيت وريدو تحوت كونه نايت سعري تعمي لومي أبرهاتو تردو أبتي تكال هنو زتلوت سب كونه نقهو تنسيئو قدمو سراح زجمر نسو كونه تمالي بحبتي تفئه لومي جنا بسعري كدحنية يبل ساميل بلو تعركو عزيو تحقوسه محقاز مالت جنزب محابتراي زي كونس هيوت مقياريو يبل إذن تازي أملا إتا كتما تسمعي بزحات هابتامات دوبكم كومو خرو جمرو حابتي كخيدي خليو فلتت جنا نات كايو بلو ساميلن هنوبون نايتا أوان تمسالتي خنو حادي نسعري حادي دما نلوتي زو كلو خنو ساميل نأديو حدش غزا سرعلا أبتي استولدو لعدي دما بيتم هرتي حانته معنم قلعا بسن كده خنت كاي ترف بلع سمو أبا أمرو كل سب تقرسه كبري أبتتو هبو مبر أبتي زلوو أيقونن هنوك دما دحر عمتات حادي كابتم نفع سرح تنياتات فنه نبروتو كسنا بلع كملس جمره جن لومي بس عرزم تسوى حبتي إيو زتاكم إزي ناتي رحات إيو إلو بحابن يزارب نايبا علخا تريد فولي معزا كم زلوو ترده ساميلن هنوبون لومي مشارة خوينو مالو اتحادي بتبوبو اتحادي دما بتمكرؤو اتزانتا دخنتن حابتن أفغري تدمدمي سعري زيو تصوغوبو يلن زبل حكي ترغاغته نخلو تامحاراي دما عابت مهرتي خواني حلمي زلو وسب دكا سيبلون ساميل بليتي كعي هولو علم تدكس نبرت لومي جنا علم كتلنو قلو تنك حلا سعر مالت لومي زخفل كاي واغا نايت صباح ترفي إيو بزايد خام زمت سعود نفاس يوسدو نبرت ولدخا ساقامبر جديتا أيكونن هنوك نزي زي مردو واغا أخفلوو نبره نبرت صدرخا مسال المبر مدق في أي تكبرو بعلخا كتقوم انت زي فتنكا ودكتكا كربايو نايسب حيلي أبقد زار أسو يو بيتمهرتي نفلتة تنبر نود الدر أيكونن ساميل فلتة تراي أتريو هيوتو كأيره هيونجنا ولد تراي يوم وصلوا نبره فلتة مكأيره هيوت مخانو أيتزنقعو بلوز تامحاراي مالت نبعلو زسعره يو دخنت نيات حساسبا دخنتي ساميل جبؤو بعدو نيرو حنقول جنا حبتام هنوك جبؤو حبتام نيرو حنقول جنا بعدو حنقولكا بفلتة انت ملكا جبخا بعلو يملئ
ናይ ውሽጥኻ ሃብቲ ኣቐድም ንሱ እዩ ቀዋሚ ጊዜ ወርቂ እዩ ይበሃል ግና ካብ ወርቂ ይበልጽ ሄኖክ ንጊዜኡ ብጸወታ ኣሕልፎ ነበረ ሳሙኤል ግና ንነፍሱ ወከፍ ካልኢት ተጠቀመላ ጊዜ ሓንሳብ ምስ ሓለፈት ተመሊሳ ኣይትመጽእን እያ ንሎሚ ጊዜኻ ተጠቆመሉ ጽባሕ ክትጥቀመሉ ኢኻ ኣብ ህይወትካ ፈተና ክመጽእ ከሎ ኣይትሰንብት ሳሙኤል ብፈተና ሓሊፉ እዩ ንጉስ ዝኾነ ፈተና ንሰብ የጽርዮ እምበሪ ኣይሰብሮን እዩ ከም ወርቂ ኣብ ሓዊ ተፈቲንካ ክትወጽእ ኣለካ መከራ ናይ ዓወት መእተዊ ማዕጾ እዩ ሕያውነቱ ንሳሙኤል ካብ ኩሉ ብሉጻት ገበሮ ንዓርኩ ሄኖክ ምሕጋዙ ናይ ዓቢ ሰብ ተግባር እዩ ሕነ ምፍዳይ ዘይኮነስ ምሕረት ምግባር ይበልጽ ሰብ ብሰብ እዩ ሰብ ዝኸውን ንዝወደቐ ሰብ ኣልዕሎ ጽባሕ ንስኻ ክትወድቕ ትኽእል ኢኻ መንእሰይ ዓርከይ ሎሚ ኣበይ ኣለኻ ከም ሳሙኤል ጸዓት ሒዝካ ትጋደል ዲኻ ዘለኻ ወይሲ ከም ሄኖክ ብዘለካ ተዓቢልካ ትዛነ መጻኢኻ ኣብ ኢድካ እዩ ዘሎ ሎሚ እንተዘሪእካዮ ጽባሕ ክትዓጽዶ ኢኻ ታሪኽ ሳሙኤልን ሄኖክን መለበሚ ይኹነና ሃብቲ ከም ዛሬ ማዩ ሎሚ ኣሎ ጽባሕ ግና የለን ጻዕሪ ግና ከም ዓቢ እምኒ ጽኑዕ እዩ ኣብ ጻዕርኻ ተኣምን ኣብ ጥበብካ ተጸጋዕ ዓለም ንጻዕራ ማሰብያ ተኽብር ሳሙኤል ሎሚ ኣብ ዓለም ዝዓበየ ተፈላጥነት ኣለዎ ብመስረት ጻዕሩ ድማ ኩሉ ሰብ ይፈትዎ ሄኖክ ድማ በቲ ዝገበረ ለውጢ ኩሉ ሰብ ይምርቆ ክልቲኦም ተምሃሮ ሎሚ ናይ ህይወት መምሃራን ኮኑ ዛንተኦም ድማ ንዘለዓለም ክዝከር ይነብር ትምህርቲ ሓይሊ እዩ ነዚ ዝተረድአ ይዕወት ሳሙኤል ብትምህርቲ ካብ ጸልማት ናብ ብርሃን ወፀ ሄኖክ ትምህርቲ ሸለል ስለ ዝበለ ናብ ጸልማት ወረደ ኣብ ሓንጎልካ ዘሎ ፍልጠት ማንም ኣይሰርቆን እዩ ንሱ እዩ እቲ ዝዓበየ ኢንቨስትመንት ስድራ ቤት ሄኖክ ሎሚ ብሳሙኤል ይሕበኑ ንስኻ ኢኻ ንወድና ህይወት ሂብካዮ ይብሎ ሳሙኤል ግና ባዕሉ ክቕየር ስለ ዝደለየ እዩ ይብል ሰብ ባዕሉ ክቕየር እንተዘይደልዩ ማንም ሰብ ኣይቅይሮን እዩ ለውጢ ካብ ውሽጥኻ እዩ ዝጅምር ሳሙኤል እንተመሃሮ ክምህር ከሎ ከምዚ ይብል ድኽነት ስንፍና ኣይኮንን ድኽነት ዕድል እዩ ብድኽነት ምሕላፍ ብርትዐ ይፈጥረልካ ነዚ ዘለካ ስእነት ናብ ሓይሊ ቆይሮ ካብ ባዶ ተላዒልካ ዓለም ክትገዝኣ ትኽእል ኢኻ ሄኖክ ድማ ንደቁ ከምዚ ይብል ኣነ ብጌጋ ተማሂረ እየ ንስኻትኩም ግና ብጻዕሪ ተምሃሩ ንብረት ኣቦኻ መለክዕ እምበር መስረት ኣይኮነን ገንዘብ ክመጽእ ክኸይድ ይኽእል እዩ መንነትካ ግና ኣብ ስራሕካ እዩ ዘሎ ክልቲኦም መሓዙት ሎሚ ብሓባር ይምስሉ ከም ሳሙኤል ጸዓር ከም ሄኖክ ተመለስ ይበሃል ምምላስ ካብ ጥፍኣት ዓቢ ጅግንነት እዩ ምጽናዕ ካብ ጻዕሪ ድማ ዝዓበየ ቅያ እዩ ህይወት ናይዘም ክልተ ተምሃሮ መጽሓፍ ኮይኑ ተጻሕፈ ዓለም ሎሚ ንሳሙኤል ጸላዊ ሰብ ትብሎ ብፍልጠቱ ሓድሽ ቴክኖሎጂ ይምህዝ ኣሎ ሄኖክ ድማ ብትግሃቱ ብሉጽ ኣካየዲ ስራሕ ኮይኑ ክልቲኦም ሓደ ኮይኖም ሃገሮም ይሃንጹ ናይ ሓባር ስራሕ ዓወት የረጋግጹ መከራ ንሳሙኤል ሓይሊ ልቢ ሃቦ ሄኖክ ግና ብሙቾት ስለ ዝደቀሰ ደኸመ ሎሚ ግን ክልቲኦም ማዕረ ኮይኖም ኣለዉ ሓደ ብጻዕሪ ሓደ ድማ ብጣዕሳን ለውጥን መወዳእትኦም ግና ንኹሉ መሃሪ ኾነ ኣብዚ ዛንታ እዚ ሓደ ዓቢ ምስጢር ኣሎ ሃብቲ ንሰብ ክቕይሮ ይኽእል እዩ ጻዕሪ ግና ንሰብ ክፈጥሮ ይኽእል እዩ ሳሙኤል ባዕሉ ተፈጢሩ ሄኖክ ድማ ሓገዞ ሰብ ንሰብ መድሃኒቱ እዩ ክቡራት ተዓዘብቲ እዚ ዛንታ እዚ ጽውጽዋይ ኣይኮነን እዚ ኣብ ከባቢና ዘሎ ናይ መዓልታዊ ህይወት ሓቂ እዩ ክንደይ ተምሃሮ ከም ሳሙኤል ብስእነት ይሳቐዩ ክንደይ ከም ሄኖክ ብዘለዎ ሚዛን እዩ ንሕና ደገፍቲ ናይ ጻዕራማት ክንከውን ይግባእ ሳሙኤል ሎሚ ምስቲ ዝፈትዎ መጽሓፍቱ እዩ ፍልጠት መጀመርታ እምበር መወዳእታ የብሉን ይብል ሄኖክ ድማ ምስቲ ዝፈትዎ ስርሑ እዩ ስራሕ ክቡር እዩ ዝብል መራሒ ቃል ሒዙ ክልቲኦም ንሓድሽ ወለዶ ኣብነት ኮኑ
كبرت نفسخا بصعري ترخبو بناصا زمص نجر واغا يبلون ساميኤል زترዮ خلو بدمن برحاتني سلازي دما واغو اصبقو يفلطيو زدخم كالو نجر ترايو زحغسكا ابيت تمهرتي استمهاركايو تراي ايكونن اب غدنا زغاطمكا بدهتاتون ممهري ساميኤል ካብ ክልቲኡ ተማሂሩ ሊቅ ኾነ ሄኖክ ግና ካብ ሓደ ጥራይ ክመሃር ስለ ዝደለየ ተደናገረ ህይወት ኩሉንተናዊ ፍልጠት ተሓትት ያ ኣነ ድኻ እየ ኢልካ ኣይተማር ድኽነት ናይ ተሓሳስባ እምበር ናይ ጁባ ኣይኮነን ሳሙኤል ጁብኡ ባዶ ነይሩ ሓንጎሉ ግና ሃብታም ሄኖክ ጁብኡ ሃብታም ነይሩ ሓንጎሉ ግና ባዶ ሃብታም ክትከውን ተደሊኻ መጽሓፍቲ አንብብ ጊዜ ኩብሪ ሓንሳብ ምስ ሓለፈ ኣይመጽኒ ሄኖክ ንዓመታት ዘባኾኑ ጊዜ ሎሚ ይተዓሰሉ ሳሙኤል ግና ንነፍሱ ወከፍ ካልኢት ተጠቀመላ ሎሚ እቲ ዝተዘርአ ፍረ ይዓጽዶ ኣሎ ንጽባሕ ካይትዕንቀፍ ሎሚ ጽቡቕ ጌርካ ጸዓር ዓወት ማለት ካልኦት ከንጭብጭቡልካ ጥራይ ኣይኮነን ዓወት ማለት ንርእስኻ ምዕዋት እዩ ሳሙኤል ንናይ ድኽነት ሰንሰለት ሰበሮ ሄኖክ ድማ ንናይ ስንፍና ሰንሰለት ሰበሮ ክልቲኦም ተዓወቱ ግና ብዝተፈላለየ መንገዲ እዩ መንእሰይ ዓርከይ ናይዚ ቪድዮ ትምህርቲ እንታይ እዩ ትምህርቲ ማለት ናብ ብርሃን ዝወስድ መሳልል እዩ ሳሙኤል ነቲ መሳልል ተጠቂሙ ደየበ ሄኖክ ግና ኣብ ታሕቲ ኮይኑ መሳልል ክዕድግ ደለ መሳልል ባዕልኻ ክትድይቦ ኣለካ እዚ ታሪኽ እዚ ንኹሉ ሰብ ክበጽሕ ኣለዎ ንተማሃራይ ሓይሊ ክኾኖ ንሃብታም መምህር ክኾኖ ሳሙኤልን ሄኖክን ናይ ሎሚ ወለዶ ምስሊ እዮም ንሕና ኣየናይ ምስሊ ክንሕዝ ከም ዘለና ንምረጽ ታሪኽካ ባዕልኻ ጸሓፎ ማንም ሰብ ኣይጽሕፈልካን እዩ ሕልሚ ዓብዪ እዩ ግና ጻዕሪ የድልዮ ብዘይ ድኻም ዝመጽእ ዓወት ንፋስ ይወስዶ ሳሙኤል እምነት መስረተ ህይወቱ ብጽንዓት ሰረተ ሄኖክ ግና ኣብ ሕፃ ስለ ዝሃነጸ ፈረሰሉ ጽንዓት ምስ ፍልጠት እንተተሓዊሱ ተኣምር ይሰርሕ ኣብዚ ዓለም እዞም ክልተ ዓይነት ሰባት ኣለዉ እቶም ታሪኽ ዝሰርሑን ታሪኽ ዝሰምዑን ሳሙኤል ታሪኽ ሰራሐ ኮይኑ ስሙ ተተኽለ ሄኖክ ድማ ታሪኽ ሰማዐ ኮይኑ ዝተማሃረ ኾነ ንስኻ ኸ ካበየኖት ክትከውን ትመርጽ ሃብቲ ክጠፍእ ይኽእል እዩ ፍልጠት ግና ኣይጠፍእን እዩ ሳሙኤል ዘለዎ ሃብቲ ኣብ ውሽጡ እዩ ሄኖክ ዘለዎ ሃብቲ ግና ኣብ ካዝና ነበረ ካዝናኻ ክኽፈት ይኽእል እዩ ሓንጎልካ ግና ብቕልፉ እዩ ናይ ውሽጥኻ ሃብቲ ኣጥሪ ንሱ እዩ ዘለዓለማዊ መከራ ንሰብ የጽርዮ እምበር ኣይሰብሮን ሳሙኤል ብመከራ ሓሊፉ ወርቂ ኾነ ሄኖክ ብምቸት ሓሊፉ ሓመድ ኾነ ሓዊ ንወርቂ የንጽሖ ንሳዕሪ ግና የንድዶ ናይ ህይወትካ ፈተና ንመንነትካ ይገልጾ ስድራ ቤት ሄኖክ በሳሙኤል ኣዝዮም ተሓገሱ ንወድና ህይወት ዝሃብካዮ ንስኻ ኢኻ በልዎ ሳሙኤል ግና ባዕሉ ክቕየር ስለ ዝደለየ እዩ ኢሉ መለሰ ለውጢ ካብ ውሽጥኻ እዩ ዝጅምር ንገዛእ ርእስኻ እንተዘይቀይርካ ዓለም ክትቅይር ኣይትኽእልን እዚ ዛንታ እዚ ንኹሉ ወለዲ ዓቢ ትምህርቲ እዩ ንደቁኹም ገንዘብ ጥራይ ዘይኮነስ ስነ ምግባር ሃብዎም ንጻዕሪ ዘለዓለማዊ ዋጋ ድኻም ይፍለጡ ሄኖክ ዝጠፍአ ስድርኡ ስለ ዘይገሰጥዎ እዩ ፍቕሪ ማለት መሃብ ዘይኮነስ ንጽባሕ ምድላው እዩ ሳሙኤል ሕጂ ኣብ መላእ ዓለም ስሙ ይጽዋዕ ብሉጽ ሰብኣዊ ሓገዝ ገባሪ ተባሂሉ ተሸለመ ሄኖክ ድማ የማናይ ኢዱ ኮይኑ ይሕግዞ ካብቲ ዝነበሮም ናይ ቀደም ጽልኢ ፍቕሪ ይዓቢ ሓቂ ኩሉ ግዜ ትዕወት ጻዕሪ ድማ ተኽብረካ ኣብ ህይወትካ ተስፋ ኣይትቑረጽ ሳሙኤል ተስፋ ቆሪጹ እንተዝኸውን ታሪኽ ኣይመሃለወን ሄኖክ ጌጊኡ ተኣሚኑ እንተዘይልወጥ ብጥሜት ሙሞተ ኣብ ዝኾነ ግዜ ክትጅምር ትኽእል ኢኻ ንዓወት ዘርኣኻዮ ድሌት ጥራይ እዩ ወሳኒ ሳሙኤል ሎሚ ንዓለም ከምዚ ይብላ ኣነ ምስ ጸልማት ተጋዲለ እየ ብርሃን ረኺበ ሄኖክ ድማ ኣነ ካብ ብርሃን ወዲቐ እየ ጸልማት ርየ ሎሚ ግን ክልቲኦም ኣብ ብርሃን ኣለዉ ሓደ ብጻዕሪ ሓደ ድማ ብእምነት
ሳሙኤልን ሄኖግን ሓቢሮም ናይ ተስፋ ፋውንዴሽን መስረቱ። እዚ ትካል እዚ ንኣሽሓት ዘኽታማት ተምሃሮ ዕድል ሃበ። ሳሙኤል ብፍልጠቱ ሄኖግ ድማ ብናይ ስራሕ ተመክርኡ ክልቲኦም ንሓድሽ ወለዶ መንገዲ ብርሃን ኮኑ። ታሪኽ ህይወትካ ንሰባት ምምሃር ክኸውን ዓብይ ጸጋ እዩ። ሓደ መዓልቲ ሓደ ዓብይ ሃብታም ናብ ቤት ጽሕፈቶም መጸ። ወደየ ከም ሄኖግ ሰንካፍ ኮይነ ተሪፈ እንታይ ክገብር በሎ። ሄኖግ ድማ ንታሪኹ ንድሕሪት ተመሊሱ ነገሮ። ገንዘብ ዘይኮነ ሓላፍነት ሃቦ ኢሉ መኸሮ። ሓቀኛ ምኽሪ ካብ ብቓንዛ ዝሓለፈ ሰብ እዩ ዝርከብ። ሳሙኤል ሎሚ ኣብ ዓለመለኻዊ መድረኻት ይዛረብ ኣሎ። ድኻ ናይ ስራሕ ጅግንነት እዩ እንዳበለ ይምህር። ንሱ ካብታ ዝተላገበት ክዳኑ ናብ ናይ ክብርቲ ዓለም በጽሐ። ግና ትሕትንኡ ካብ ናይ ቀደም ዝነበሮ ኣይቀየረን። ትሕትና ናይ ሓቀኛ ዓወት መለለይ እዩ። ሄኖግ ድማ ኣብቲ ትካል ናይ ስነ ምግባር መምህር ኮነ። ንተምሃሮ ብዛዕባ ሓደጋ ስንፍና ብኽነትን የጠንቅቕ። ኣነ ብገንዘበይ ተደናጊረ ዕድመይ ኣጥፊኤ ይብሎም። ተምሃሮ ብታሪኹ ተደሚሞም ንትምህርቲ ተንሱ። ካብ ጌጋ ተማሂርካ ንሰባት ብምሃር ዝዓበየ ለውጢ እዩ። ኣብቲ ቤት ትምህርቲ ሓደ ድኻ ተምሃራይ ነበረ። ከም ሳሙኤል ተስፋ ዝቖረፀን ዝተሸገረን። ሳሙኤል ድማ ፀዊዑ ንስኻ ናይ ጽባሕ ሳሙኤል ኢኻ በሎ። ነቲ ተምሃራይ ኩሉ መሳርሒ ትምህርቲ ኣመላሉ። ሓደ ሰብ ንሓደ ሰብ እንተደጊፍዎ ዓለም ትቕየር። ሄኖግ ሎሚ ንወለዱ ኣብ መቓብር ኮይዱ በጽሖም። ሎሚ ወድኹም ስራሕ ይፈቱ ኣሎ የቕሌታ ጉበሩለይ በለ። ካብቲ ዝነበሮ ጣዕሳ ተገላጊሉ ሰላም ረኸበ። ንብረት ስድርኡ በጻዕሪ ተኪኡ ኣኽበሮ። ዝጠፍአ ኽብሪ በጻዕሪ ክምለስ ከም ዝኽእል ኣርኣየ። ሳሙኤል ንሄኖግ ሓደ ዓብይ ምስጢር ነገሮ። ትፈልጥ ዶ ዓርከይ ድኽነተይ እዩ ሓያል ጌርኒ፣ ሄኖግ ድማ ሃብተይ እዩ ድኹም ጌርኒ ነይሩ በሎ። ክልቲኦም ክልተ ገጻት ናይ ሓንቲ ሳንቲም ኮኑ። ህይወት ሚዛን እምበር ምብላጽ ከም ዘይኮነ ተረድኡ። ዓመታት ሓሊፉ ክልቲኦም ሻምፒዮን ኮኑ። ግና ስሞም ኣብቲ ሃገር ከም ብሓድሽ ይንበብ ነበረ። ኣብቲ ዝተወለዱሉ ዓዲ ዓብይ ቤት መጽሓፍ ሃነጹ። ኣብቲ ማዕጾ ድማ ጻዕርን ለውጥን ዝብል ጽሑፍ ኣለዎ። ታሪኽ ሰብ ኣብቲ ዝጐደፎ ኣሰሪዩ ዝዐቀን። ሳሙኤል ሎሚ ብደቁ ደቁን ተኸቢቡ ኣሎ። ወርቂ ክትኮኑ እንተደሊኹም ብሓዊ ሕለፉ ይብሎ። ደቁ ድማ ናይ ኣቦኡ መንገዲ ተኸቲሎም ንፉዓት ኮኑ። ጻዕሪ ከም ዓለባ ዝመሓላለፍ ጽቡቕ ባህሊ እዩ። ጽቡቕ ኣብነት ካብ ሚልዮናት ቃል ይበልጽ። ሄኖግ ድማ ንደቁ ብጥንቃቐ ኣዕበዮም። ገንዘብ ኣቦኻ ናትካ ኣይኮነን፣ ባዕልኻ ስራሕ በሎም። ደቁ ካብ ቁልዕነቶም ክሰርሑን ክጽዕሩን ጀመሩ። ሄኖግ ነቲ ዘጋጠሞ መከራ ንደቁ ከም መከላኸሊ ሃቦም። ጥበብ ካብ ጌጋ ክትመሃር ከለኻ እያ ትመጽእ። ኣብታ ከተማ ሓደ ጊዜ ዓብይ ቁጠባዊ ቅልውላው መጸ። ብዙሓት ሃብታማት ተጨነቑ፣ ብዙሓት ድማ ወደቑ። ሳሙኤልን ሄኖግን ግና ብጥበብ ተረጋግኡ። ምኽንያቱ ንሳቶም ካብ ባዶ ተላዒሎም ክሰርሑ ይፈልጡ እዮም። ብጻዕሪ ዝተሃነጸ ህንጻ ንማዕበል ኣይፈርሕን። ሳሙኤል ነቶም ተሸገሩ ሰባት መንገዲ ስራሕ ኣርኣዮም። ተስፋ ኣይትቑረጹ፣ ካብ ባዶ ምጅማር ጅግንነት እዩ በሎም። ሄኖግ ድማ ንብረቶም ብኸመይ ከም ዝሕዙ መኸሮም። ነቶም ክልተ መሓዙት ናይ ጊዜ መድሓኒ ኾኑ። ዓብይ ሰብ ኣብ ጊዜ ጸገም እዩ ዝፍለጥ። ኣብ መላእ ሃገር ሳሙኤል ናይ ዓወት ሰብ ተባሃለ። ሽልማቱ ክቕበል ከሎ ንሄኖግ ናብ መድረኽ ጸውዖ። ብዘይ ሄኖግ ዝዓወት ትርጉም ኣይመሃለዎን በለ። ምኽንያቱ ሄኖግ ንሳሙኤል ትሕትናን ሰብኣውነትን መሃሮ። ዓወት ብሓባር ክኸውን ከሎ ይጥዕም። ሄኖግ ብንብዓት ተዓሚቱ ንሳሙኤል ኣመስገኖ። ሓቀኛ ዓርኪ ማለት ንዝወደቐ ዘልዕል እዩ በለ። እቲ ኣብ ቤት ትምህርቲ ዝነበረ ጸልኢ ሎሚ ፍቕሪ ኾነ። ናይ ክልተ ተጻረርቲ ሰባት ዛንታ ኣብ ሓደ ነጥቢ ተራኸበ። ፍቕሪ ንኹሉ ጸገማት ናይ ምስዓር ዓቕሚ ኣለዎ በሉ። ተማሃራይ ዓርከይ እዚ ዛንታ እዚ ንዓኻ እዩ። ሳሙኤል እንተነበርካ ጸዓር፣ መወዳእታኻ ብሩህ እዩ።
ሄኖክ እንተነበርካ ድማ ተመለስ ገና ጊዜ ኣለካ ህይወት ብዝሓለፈ ኣይትዕቀንን ብዝመጽእ እምበር ሎሚ ክትቅየር እንተወሲንካ ዓለም ምሳኻ ኣላ ሃብቲ ማለት ኣብ ባንኪ ዘለዎ ገንዘብ ጥራይ ኣይኮነን ሃብቲ ማለት እቲ ኣብ ውሽጥኻ ዘሎ ሰናይ ባህሪ እዩ ሳሙኤል ንኸባቢኡ ብፍልጠት ሃብታም ገበሮ ሄኖክ ድማ ንኸባቢኡ ብለውጢ ሃብታም ገበሮ ሓቀኛ ሃብቲ ንሰባት ክትጠቅም ከለኻ እዩ ኣብ ቤት ትምህርቲ ዘለካ ውጽኢት ጥራይ ኣይኮነን ወሳኒ ኣብ ህይወት ዘለካ ውጽኢት ዝያዳ ዘገድስ ሳሙኤል ክልቲኡ ሓወሶ ስለዚ ተዓወተ ሄኖክ ድማ ሓደ ሲኢኑ ነታ ሓደ በጻዕሪ ረኸቦ ትምህርቲ ንህይወት መሳልል እዩ ተጠቀመሉ ሳሙኤልን ሄኖክን ሎሚ ዓቢ ዓውዲ ይዝከሩ ኣብታ ቤት ትምህርቲ ሓወልቲ ተተኺሎም እታ ሓወልቲ ሓደ ሒዝዎ ዘሎ መጽሓፍ ሓደ ሃረርትን እዩ ጻዕርን ስራሕን ዝብል ጭርሖ ድማ ተጻሕፎ እዚ ሓወልቲ ንመንእሰያት ብርሃን ኮነ ኣነ ዓቕሚ የብለይን ኣይትብል ሳሙኤል ካብ ሓመድ ተላዒልዩ ናብ ሰማይ ደይቡ ኣነ ኩልለኒ ኢልካ ድማ ኣይትዛነ ሄኖክ ካብ ሰማይ ወዲቑ እዩ መሬት ዝረገጸ ትሕትናን ጻዕርን መንገዲ ዓወት እዮም ኣብ መወዳእታ ሳሙኤል ንዓለም ከምዚ በለ ህይወት መጽሓፍ እያ ንሕና ድማ ጸሓፍቲ ኢና ሄኖክ ድማ ወሰኸሉ ጌጋ ክትድምስሶ ትኽእል ኢኻ ብሩህ ታሪኽ ንምጽሓፍ ሎሚ ብርዒ ሓዝ ሳሙኤልን ሄኖክን ታሪክ ሰሪሖም ሓለፉ እዚ ዛንታ እዚ ኣብ ዩቱብ ምስ ተሰምዐ ሚልዮናት ሰባት ሰምዕዎ ብዙሓት መንእሰያት ኣነ ሎሚ ክጽዕር እየ በሉ ብዙሓት ወለዲ ድማ ንደቆም ክመኽሩ ጀመሩ ሓደ ዛንታ ንሃገር ክቐይር ይኽእል እዩ ሳሙኤልን ሄኖክን ሎሚ ኣብ ልቢ ኩሉ ኣለዉ ጻዕሪ ማለት ከም ሳሙኤል ምስ ግዜ ምውድዳር እዩ ስራሕ ማለት ከም ሄኖክ ካብ ጌጋኻ ምምሃር እዩ ህይወት ብድሆ እያ ንብድሆታትካ ድማ ተቐበሎም ብዘይ ፈተና ዝመጽእ ዓወት ጥዕና የብሉን ፈተና ንዓወትካ መለክዒ እዩ ስድራይ ድኻታት እዮም ኢልካ ኣይተማርር ሳሙኤል ንስድርኡ ካብ ድኽነት ዘውፅዐ ጅግና እዩ ንጥሜትካ ናብ ሓይሊ ቆይሮ ንኸባቢኻ ዘሎ ጸልማት ብብርሃን ኣጥፋእዮ ንስኻ ናይ ስድራኻ ብርሃን ክትከውን ትኽእል ኢኻ ስድራይ ሃብታማት የሚልካ ድማ ኣይትዛነ ሄኖክ ብሃብቲ ወለዱ ተደናጊሩ ነበረ ሃብቲ ወለድኻ ንዓኻ መሸፈኒ ጸግዒ ኣይኮነካን ባዕልኻ ክትለፍዕን ክትስዕርን ፈትን ክብሪ ኣብ ባዕልኻ ዝሰራሕካዮ እዩ ዘሎ ሳሙኤል ሎሚ ኣብ ዓለም ዝዓበየ ተመራማሪ ኾነ ብፍልጠቱ ንሕማም ድኽነት መድሃኒት ይደሊ ኣሎ ሄኖክ ድማ ንመንእሰያት ስራሕ ዝፈጥር መምህር ኮነ ክልቲኦም ንዓለም ጽቡቕ ገይሮም ሓለፉ ህይወት ሓላፊ እዩ ስራሕካ ግና ቀዋሚ እዩ ክቡራት ተዓዘብቲ ካብዚ ዛንታ እዚ እንታይ ንመሃር ዓወት ብጉልበት ዘይኮነ ብትዕግስቲ እዩ ሳሙኤል ዓመታት ተዓጊሱ ዓወት ጨበጠ ሄኖክ ጌጋ ተኣሚኑ ናብ ሓቂ ተመልሰ ትዕግስቲ መራርያ ፍርኣ ግና ጥዑም እዩ ኣብ ቤት ትምህርቲ ክትከውን ከለኻ ከም ሳሙኤል ኩን ኣብ ስራሕ ክትከውን ከለኻ ድማ ከም ሄኖክ ኩን ኣብ ዝኾነ ግዜ ንፉዕ ምዃን ኣይተቋርጽ ንፉዕ ሰብ ኣብ ኩሉ ቦታ ኣለዎ ዓለም ንንፉዓት ሰባት ቦታ ትህቦም እያ ታሪኽ ሳሙኤልን ሄኖክን መለበሚ ይኹነና ካብ ታሕቲ ተላዒልካ ላዕሊ ከም ትበጽሕ ካብ ላዕሊ እንተወዲእካ ድማ ተመሊስካ ክትንስእ ከም ዝኽእልን ኣብ ህይወት ወዲእካ ምትራፍ የለን ተስፋ ክሳብ ዘለካ ዓወት ምሳኻ ኣሎ ሳሙኤል ሎሚ ኣብ ሰማይ ከም ዝበረረ ንስሪ እዩ ሄኖክ ድማ ከምቲ ኣብ ጽኑዕ እምኒ ዝተሃነጸ ገዛ እዩ ክልቲኦም ብጽንዓቶም ተመስገኑ ዓለም ብጻዕራማት ሰባት እያ ትምዕብል ንዓለም እተጸውዕ ጻዕራም ሰብ ኩን ኣብዛ ሰዓት እዚኣ እዛ ቪድዮ ትከታተሉ ዘለኹም ውሳነኹም ሎሚ ግበሩ ሳሙኤል ክትኮኑ ዲኹም ወይሲ ሄኖክ ወይ ካብ ክልቲኦም ዝበለጸ ሰብ ክትኮኑ መጻኢኹም ኣብ ውሳነኹም እዩ ዘሎ ግዜ ክቡር እዩ ሳሙኤል ነዚ ይፈልጥ ነበረ ሄኖክ ግዚኡ ምስ ባኸነ እዩ ተረዲእዎ ንስኻ ግና ሎሚ ተረዲእኻ ኣለኻ ነፍሲ ወከፍ ካልኢት ንዓወትካ ተጠቀመላ ግዜ ንድሕሪት ኣይምለስን እዩ ሳሙኤል ንዓለም ከምዚ በለ ፍልጠት ንዘለዓለም ዝነብር ሃብቲ እዩ
ሄኖክ ድማ ወሰኸሉ ስነ ምግባር ድማ ናይ ስነ ፍልጠት ሽልማት እዩ ፍልጠትን ስነ ምግባርን ሒዝካ ንበር እዚዩ ዝዓበየ ምስጢር ዓወት ታሪኽ ሳሙኤልን ሄኖክን ኣብ መጽሓፍ ተጻሕፈ ኣርእስቲ እቲ መጽሓፍ ድማ ካብ ሑፃ ናብ ኣልማዝ ይብል ሳሙኤል እቲ ኣልማዝ ኮነ ሄኖክ ድማ እቲ ዝተጸረበ ሑፃ ኮነ ክልቲኦም ብርሃን ኮይኖም ይበልሑ ኣለዉ ታሪኽ ንምጽሓፍ ሎሚ ጀምር ኣነ ዓርኪ የብለይን ኣይትብል ከም ሳሙኤል እንጸላኢኻ ናብ ፈታዊኻ ክትቀይሮ ትኽእል ኢኻ ብሕያውነት ንሄኖክ ቀይሮ ሕያውነት ካብ ኩሉ ብርቱዕ መሳርሒ እዩ ንጸልማት ብብርሃን ሰዓሮ ሳሙኤል ሎሚ ዕረፍቲ ኣይፈልጥን ገና ዝሰርሖ ብዙሕ ኣለኒ ይብል ሄኖክ ድማ ንዕኡ ንምሕጋዝ ድሉው እዩ ክልተ ሰባት ሓቢሮም ተኣምር ይሰርሑ ሓቢርካ ምስራሕ ዕጽፊ ዓወት የምጽእ እዚ ዛንታ እዚ ናብ መወዳእታ ክበጽሕ ከሎ ኣብ ልብኹም ሓደ ነገር ክተርፍ እደሊ ጻዕሪ መንገዲ ዓወት ጥራይ ዘይኮነ መንገዲ ሰብኣውነትን እዩ ሳሙኤልን ሄኖክን ሰባት ኮይኖም ሓለፉ ንስኻኸ ከመይ ክትከውን ትመርጽ ተማሃራይ ዓርከይ መጽሓፍ ኣይትግደፍ ንባብ ንሓንጎልካ ብርሃን ይህቦ ሳሙኤል ብንባብ እዩ ዓለም ዝገዘአ ሄኖክ ንባብ ምስ ገደፈ እዩ ዓለም ዝጠለመቶ ኣንብብ ተመራምር ጻዕር እዚ ዛንታ ንመጀመርታ ናይ ሓድሽ ህይወትኩም ይኹን ሳሙኤልን ሄኖክን ከም ኣብነት ሕዝኩም ተበገሱ ዓለም ንዓኹም ትጽበላ ብሩህ መጻኢ ዓቢ ዓወትን ይሃልኹም ጻዕሪ መወዳእታ ሓጎስ እዩ እዚ ዛንታ እዚ መወዳእታ የብሉን ምኽንያቱ መዓልታዊ ኣብ ህይወትና ይፍጸም ኣሎ ንስኻ ሎሚ ሳሙኤል ክትከውን ትኽእል ኢኻ በጻዕሪ ታሪኽን ክትቅየር ዓቕሚ ኣለካ ትብዓት ጥራይ ይሃለኻ ዓወት ናትካ እያ ክቡራት ተኸታተልቲ እዚ ዝነበረ ታሪኽ ሳሙኤልን ሄኖክን ካብ 0 ክሳብ 100 ዝበጽሕ ናይ ህይወት ጉዕዞ እዩ ጻዕሪ ይዕወት ፍቕሪ ይስዕር ለውጢ ድማ ይነግስ እምበኣር ተኸታተልቲ እዚ ዝነበረ ናይ ሳሙኤልን ሄኖክን መሳጢ ዛንታ ካብዚ ታሪኽ እዚ እንመሃሮ ዓቢ ነገር እንተሃለወ ሃብቲ መለክዒ እምበር መስረት ህይወት ከም ዘይኮነ ጻዕሪ ግና ትማሊ ዘይነበረካ ሎሚ ከም ዝህልወካ እዩ ንስኻ ኸ ሎሚ ኣበይ ኣለኻ ከም ሳሙኤል ጻዕሪ መለለይኻ ጌርካ ዲኻ ወይሲ ከም ሄኖክ ብዘለካ ተዓብሊልካ ትዛነ ሓሳባትኩም ኣብ ኮመንቲ ጽሓፉለይ እዚ ቪድዮ እዚ ንሓደ ሰብ እውን እንተኾነ ትምህርቲ ክኸውን ሼር ግበርዎ ላይክ ንምግባር ድማ ኣይትረስዑ ኣብ ቀጻሊ ብኻልእ መሳጢ ዛንታ ክሳብ ንራኸብ ሰላምን ጻዕርን ንኹልና ይቕኒየለን